ተዳሂናዮም ምስኦም ጸኒሕና፣ ቱር ዲ ፍራንስ ከይገመቱና ኣላኺናዮም ጸሊም ፈኒና፣ ኣበርጊግናዮም ሮኬት ፈኒና። ከም ከመይ ዲና፣ ከም ከመይ ዲና ደቂ ኤረየን ደቂ ዓድና፣ ኮኾብ ኣፍሪቃ ወዲ ኤረና፣ ቢንያም ግርማዩ ሓበን ኩልና፣ ምስ ቢኒ ኣለና፣ ምስ ዳኒ ኣለና፣ ምስ ኤማ ኣለና፣ ምስ ናቱ ኣለና፣ ምስ ዘርእሰናይ፣ ምስ ግርማይ ኣለና፣ ምስ ኣሌክሳንደር፣ ምስ ዓሊ ኣለና፣ ምስ ወይኒ ሽኮር። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ቢኒ ኣብ ውድድር ከም ዝርከብ፣ ኣብ ናይ ኦሎምፒክስ 2024 ውድድር ከም ዝርከብ፣ ከም ብዙሓት ኣብዚ ዝርእየኩም ዘለኹ፣ ኮሜንት ናትኩም የንብብ ጸኒሐ፣ ክትርእይዎ ኣይከኣልኩምን ኣለኹም። ስለምንታይ ምዃኑ ድማ ክነግረኩም፣ ዋላ ኣነ ዝርእየሉ ዘለኹ ቻነል ኣብ መንጎ ጠጠው የብልዎ ኣለዉ። ነዊሕ ውድድር ስለ ዝኾነ ምሉእ ቻነል ንዑ ክኸፍቱ ይክእሉን እዮም ዘለዉ። ሕጂ ኔክስት ንኸፍቶ መኣስ ኢሎምኒ ኣለዉ። ጌና ኸዓ 80 ገለን ተሪፍዎም ስለ ዘለዉ ኔክስት ንዓይ ክንከፍተካ ኢሎም፣ ኣብቲ ናትና ክኸፍትዎ ደልዮም ዘለዉ። ኣብ ድሕሪ 20 ደቂቕ ክንከፍቶ ኢና ከም ብሓድሽ ኢሎም ኣለዉ። ስለምንታይ እቲ ውድድር፣ እታ መሪሓ ትኸይድ ዝነበረት ጉጅለ ስለ ዘርከብዋ ብሓደ ስለ ዝኸዱ ዘለዉ፣ መዓት ውድድራት ድማ at the same time ይካየድ ስለ ዘሎ፣ ከምዚ ኣብዚ ትርእይዎ ዘለኹም ዝተፈላለየ ውድድራት ይካየድ ስለ ዘሎ፣ ንብሽክሌታ ጥራይ ዴዲኬትድ ዝኾነ ዓቢ መደብ ከዳልዉ ወይ ሓደ ቻነል ምሉእ ካብ ሰዓት 12፣ 11 ጀሚሩ ክሳብ ሰዓት 6፣ 5 ዝጸንሕ ንብሽክሌታ ጥራይ ዝኸውን ፕሮግራም ክኸፍት ዝኽእል ቻነል የለን ኣብዚ፣ ብጀካ ሓደ ሓደ እንተዘይ ኮይኑ። ኣነ ዝከታተሎ ዘለኹ የብሉን። እንታይ ይገብር ኣሎ? ኣብ ፍርቂ ሰዓት የምጽኦም ኣሎ። ከመይ ከም ዘሎ ንዝተወሰነ ግዜ የርእየካ፣ ሽዑ ድማ ይኣልዮ ኣሎ። ስለዚ ክመጽእ ከሎ ኣፕዴት ክበኩም ክፍትን እየ። ክቕጽል ከሎ ድማ ክሳብ ሕጂ ኣብቲ ክጅምር ከሎ እቲ ውድድር ነዊሕ፣ ሓንቲ ጉጅለስ ነዊሕ ከይዳ ነይራ፣ ክሳብ 12 ደቂቕ መርሕነት ሒዛ ትኸይድ ነይራ። ደሓር ግን እቶም ፔሎቶን፣ እቶም ብዙሓት ዝርከብዎ፣ ምኽንያቱ ሓያላት ጋንታታት ከዓ ስለ ዘለዉ፣ ብጋንታ ቢኒ በይኑ ስለ ዝኾነ ምስቶም ሓያላት ጋንታታት ሓዊሱ እዩ ዝኸይድ ዘሎ። ወዲ ጋንቱ ንሃገረ ኢስቶንያ ወኪሉ ዘሎ ድማ ክልቲኦም ኢንተርማርሽ ሰፖርት ይገብርዎም ኣለዉ። ስለዚ ክልቲኦም ኣብቲ ውድድር ኣለዉ። ስለዚ ከምዚ ኢሉ እናሃለዎ ከሎ እቲ ካልእ ውድድራት ግን at the same time መዓት ስፖርት ስለ ዝካየድ ዘሎ፣ ንኣብነት ሓደ ኣብዚ ይጽሕፈልኩም ኣሎ፣ ገሌምሶ ዝብል፣ ኦይሮ ስፖርት 2 እውን ኣሎ ማለት እዩ። ስለዚ ሜይቢ ኣብኡ ኦይሮ ስፖርት ብዙሕ ቻነላት ስለ ዘሎም ኣብኡ ክትርእይዎ ትኽእሉ። ኣብ ስዊስ ግን ሓደ ቻነል ናትና የመሓላልፎ ኣሎ። ካብ ኦይሮ ስፖርት ወይ ካብ ካልኦት ኣምጺኡ ዘርእዮ፣ ግን ምሉእ ቻነል ንዑ ዴዲኬት ዝኾነ ክገብር ስለ ዘይክእል ኣብ መንጎ ናብ ጎልፍ ቀይሮሞ ኣለዉ። ገለ ክህሉ ከሎ ድማ ናብ ገለ ይቕይርዎ ኣለዉ። ስለዚ ምስ ከምኡ ምሉእ ዴዲኬሽን ወይ ከዓ ምሉእ ትሕዝቶ ናብኡ ዘተኮረ ክትረክብ ኣዝዩ ከቢድ እዩ ዘሎ። ምእንቲ ርእሱ ድማ ኣብዚ ንግረ መንገደይ ክሳብ ዝመጽእ ሓደ ኣገዳሲ ኮንትሮቨርሲ ዘሎ ክነግረኩም። እዚ ናይ ለንዘበን ኦሎምፒክስ፣ እዛ ትርእይዋ ዘለኹም ክርስቲና፣ ሓንቲ ኣዝያ ብልጽቲ ኣትለት ናይ ኤርትራ፣ መበል ካልኣይ ኮይና ውድድራ ዝካየድ ዝነበረ መበል ካልኣይ ኮይና ወዲኣ ኣላ። ኣብ ዝቕጽል ነጥቢ እያ ሓሊፋ ዘላ መስለኒ። ከምቲ ዝድለ እቲ ኦሎምፒክስ ይከታተሎ የለኹን ኣነ፣ ነቲ ምኽንያት ድማ ነጊረኩም። ከፊላዊ ቦይኮት ገይረ ኣለኹ። ኣነ ክርእዮ ኣይደልን እየ ነዚ ኦሎምፒክስ፣ ምኽንያቱ ብዙሕ ንዓይ ደስ ዘየብል ባህሪ ስለ ዝረኣኹሉ፣ ብዙሕ ዘበኣስ፣ ምስ ኩነታትና ዘይከይድ ነገራት ስለ ዝርእየሉ ዘለኹን ይከታተሎ ስለ ዘለኹን ክርእዮ ድልየት የብለይን ኢለኩም ነይረ ቅድሚ ሕጂ። ብጀካ እቲ ናይ ዓድና ዘለዎ ሪፖርት፣ እቲ ካልእ መደብ ክርእዮ ድልየት የብለይን። ይጽሕፉልኩም ኣለዉ፣ ንጉሰ እውን ጽሒፉልኩም ኣሎ፣ ኣብ ፒችኮክ ዝብል እውን ሂብኩም ኣሎ። ስለዚ ፕሊዝ ሪፖርት እናሃብኩም ኪዱ። ኣነ ኣብ ዝተፈላለየ ኮመንተሪ እናሃብኩ ክኸይድ እየ። ናተይ ምስ ጀመረ ድማ ከርእየኩም ክፍትን እየ። Just few minutes፣ ክምለሱ ምዃኖም እዮም ዝነግሩ ዘለዉ። So፣ እዚ ከምዚ ኢሉ እናሃለወ ከሎ ፓሪስ ኦሎምፒክስ ካብ በቲ ውድድር ዝዓግብ ዘሎ፣ በቲ ኮንትሮቨርሲ ናቱ ዝጭነቕ ዘሎን ዝበኣስ ዘሎን ይበዝሕ ክትብል ትኽእል ኢኻ። ናይ ፓሪስ እዚ ኸዓ መቐጸልታ ናይ ኤውሮጳ ዝኽተልዎ ዘሎ ኣካይዳ ኣብ ፓሪስ ይንጸባረቕ ስለ ዘሎ፣ ኣትለታትና ናይ ብሓቂ ውሑዳትን ብርኩታትን ስለ ዝኾኑ፣ ሓምባሳይ ኣሮን ኤርትራዊ እውን ኣብቲ ውድድሩ መበል ራብዓይ ኮይኑ ወዲኡ ነይሩ። ኣብቲ ቀዳማይ ደረጃ ዝተፈላለየ ደረጃታት ኣለዎ፣ መጻረዪ ኣለዎ። ኣብቲ ናይ መወዳእታ ድማ ምስ ረኣና ክንሪኦ ኢና። ስለዚ፣ for example፣ SRF ስፖርት ላይፍ ዝብል ኣሎ። Let me check again። SRF ስፖርት ላይፍ፣ ምናልባት እንተሎ ዳብል ቸክ ክገብር እየ። Give me a second. I don't think so. SRF ኢንፎ 2። ኩሎም ካልእ ፕሮግራማት እዮም ሒዞም ዘለዉ፣ ምክንያቱ እቲ ኣትሌቲክስ፣ ላይት ኣትሌቲክስ ዝበሃል ስለ ዘሎ። Just give me a second, stay there። ነዚኣ እናረኣኹም ፅንሑ። ዳብል ቸክ ክገብር እየ ኣነ እሞ ነዚኣ እናረኣኹም ፅንሑ። ሓንቲ ብዚኣ ጥብቕቲ ናይ ቢኒ ናይ ቀደም ዛንታ ራይዋ እስከ ድሕሪት ክትመልሰኩም እያ። ሓንሳብ ተሓሒዞም ክኣትዉ ስለ ከምዚኣ ክትመጽእ እያ ሽዑ ምስ ናይ ወዲ ጉርጀ። ኣስቤኮ ዝነበርናሉ ተሓዋዊስና ብሓንሳብ ትሬን ንገብር፣ ተሓዋዊስና ንውዕል፣ ኩላትና እውን ንፋለጥ። ድዒ ከመይ ክኸውን እዩ? ኣብዚ ኤውሮጳ ዘለኹ ግዜ ብጣዕሚ ከቢድ እዩ መስለኒ። ስለምንታይ ኣብዚ ሕጂ ዘለኹ UCI ግን ሽዱሽተ ተቐዳደምቲ ካብ ዝተፈላለዩ ሃገራት፣ ዝተፈላለየ ቋንቋ፣ ዝተፈላለየ ዓይነት ኣረዳድኣ ኣብቲ ሳይክል እውን፣ ምናልባት ምስዞም ሕጂ ዝመፁ ዘለዉ የዕሩኽተይ ወይ ኣብዚ ኣነን ደሴትን ኢና ዘለና፣ ኣብዚ እውን ዓብዪ ዕድል እዩ ወይ ዓቢ ዝኾነ ሞራልን ሓጎስን እዩ ንዓና። It can be a big change to have a big bunch, big peloton, yeah, big peloton, no problem. To take position and to remain to the position. Yeah. I like fighting also. You like fighting? Yeah, I like big groups, like big group sprint. I like it. Fighting for the place. Yeah. እዚኣ ትሰምዕዋ ፀኒሕኩም ቢኒ ናይ ብሓቂ እዩ። This guy is very interesting personality። እንታይ ዝብሎም ዘሎ እስከ፣ ቢኒ እንታይ ይፈቱ ኣብቲ ስፕሪንቲንግ? ከምዚ በይኑ ምስ ጉጅለ ሃዲሙ ውዒሉ ሰለስተ ኣርባዕተ ምስ ኮንዎ ዘይኮነሲ ኩላ ተኣኪባ መፅያ ኣብታ ናይ መወዳእታ እቲ ባንች ስፕሪንት ዝብልዎ ብምሎም ሓፀልፀል እናበሉ መፅዮም ክትሓራረሙ ከለዉ ከምኡ እዩ ደስ ዝብለኒ ኢልዎም። ኣብታ ናይ ብሓደ ተኣኪብካ ኩልኻ መፂኻ ሓፀልፀል ኢልካ ከምተን ሰለስቲአን ዝተዓወተን ተዘኪርኩመን ኣብ ቱር ዲ ፍራንስ ሰለስቲአን ስቴጅ ዝተዓወተን ቢኒ ብምሉኦም ተኣኪቦም መፂኦም ሓፀልፀል ኢሉ ንኩላቶም ዘግ ኣቢሉ እዩ ተዓዊቱ። That's why ድማ ህዝቢ ኤርትራ በቲ ዓወት ናይ ቢንያም ክሳብ ሕጂ ዘይወፀሉ ዘሎ እቲ ሰለብሬሽን፣ እቲ ሰለብሬሽንን እቲ ሓጎስን ክሳብ ሕጂ ኣይወፀሉን ኣሎ ዝበዝሐ ሰብ። ኣብዚኣ እውን ኣለዉ ክልተ ካልኦት ፅቡቅ ገይሮም ነቲ ጉዳይ ናይ ቢንያም ዝገልፅዎ ዘለዉ። I'm gonna show you a little bit ንቢንያም ዝፈልጥዎ፣ ኩነታቱ ዝፈልጥዎ ክዛረቡ ከለዉ እስካብ ዝስምዑ። ዓዊዑ ማለት እዩ። እንሻላ ኣብ ፍሉይ ስምዒት ኣሎ። ኣነ ግን ኣብ ቀደም እየ ኣብ ፍሉይ ስምዒት ነይረ። ምክንያቱ ኣበይ ክበፅሕ ከም ዝኽእል ከም ስፖርታዊ ይረኣየካ እዩ ንሓደ ተቐዳዳማይ። እቲ ክበፅሖ ዝኽእል ምስቲ ዓቕሙ፣ ምስቲ ድዕወቱ፣ ምስቲ ናይ ዓወት መንፈሱ፣ ፃዕሩ ገለመለ ኣቐዲምካስ ኢማጂን ክትገብሮ ትኽእል ኢኻ ማለት እዩ። ሕጂ ኣብ ከምኡ ክስታይ ስለ ኢሜጅ ስለ ዝነበረኒ ሕጂ ከም ሰበይ ምሻሉ ሕጉስ እየ። ብጣዕሚ እዩ ደስ ዝብል፣ እቲ ሰብ ተሓጒሱ ገለ ዓለም ሙሉእ ክዛረብ ከሎ ክትርኢ ከለኻ ኣዚኻ ትሕጎስ ኢኻ። ግን ከምዚ ድብለካ ኣብቲ ቢንያምሲ ኣብቲ ናይ መጀመርታ ዓወታቱ ክሪኦ ከለኹ እንታይ ክበፅሕ ይኽእል፣ እንታይ ክገብር ይኽእል ሽዑ ስለ ዝበልኩ ስለ ስለ ዝረኣኻ ስዋዕቱ ክበፅሕ ስለ ዝረኣኻ። እዎ፣ ከምዚ እቲ ስምዒት ጸኒሕኒ፣ ካብ ቀደም ጸኒሕኒ ማለት እዩ። እሱ ሕጂ ፍሉይ ይገብሮ ክእል ማለት እዩ። ኣብቲ ዝነበርካሉ ግዜ ኾንካ ነዚ ዓወቱስ ኣብ ገለ ግዜ ዘዕለልናሉ ግዜ ይረኣየካ ምንባሩ ተዕልለኒ ኢኻ። ብኸመይ መልክዕ እዩ ክረኣየካ ክኢሉ? እወ፣ ሃይዲ ከም ስፖርታዊ ተኾንካ ኩሉ ግዜ ኣሎ እቲ ስፖርት ድምህረካ ነገር ኣሎ። ንስኻ ኣበይ ክትበፅሕ ትኽእል እቲ ናትካ ሊሚት ትፈልጦ ኢኻ። ናይቲ ምሳኻ መወዳድርትኻ ከዓ ሊሚት ትፈልጦ ኢኻ ማለት እዩ። ይረኣየካ። ኦኬ፣ ሕጂ ረኺበ ኣለኹ። ኣብ ሓንቲ እታ ቀዳመይቲ ጉጅለ ሃዲማ ዘላ ካብ ቢንያም፣ ካብታ ግሩፕ ሃዲማ ዘላ ናይ ሓንቲ ደቂቕ ፍልልይ ዘለዋ። ስለዚ ኣርኪቦማ ዘለዉ እዮም። ክንደይ ተሪፍዎም ኣሎ? 77.4 ኪሎ ሜትር። ስለዚ ቢንያም ሎሚ እውን እንድዒ ብሓይሊ ኣምላኽ ኣብቲ ባንች ስፕሪንት ከምዚ ክብለና ዝፀንሐ ተኣኪቦም ስፕሪንት ክገብሩሉ ዝኽእሉ ቦታ ክመፅእ ከም ዝኽእል እዩ ዝንገር ዘሎ። ስለዚ ኣብታ ጉጅለ፣ እታ እክብቲ ጉጅለ ፅንሑ ንቢንያም ክደልዮ እየ ሕጂ መፂኡ ኣሎ ድዩ የለን። I'm trying to see him, but ኣብታ ጉጅለ ከተርክብ ቀሪባ ኣላ ኣብዚ እዋን እዚ። ከም ብሓድሽ መጥቃዕቲ እውን ክህሉ ከም ዝኽእል እዩ ዝንገር ዘሎ። Give me a second። ሎሚ እኳ ዙም ገይሮም ናብኡ ኣይገብርዎን እዮም ዘለዉ። ደሓን ምስ ቀረበ ዝያዳ ክኸፍተልና እንድዩ። ጽቡቅ ገይረ ክርእየልኩም ክፍትን እየ። ኣብ 15 ሚኒትስ ተሪፍዋ ኣሎ እቲ ናተይ ቻነል፣ እቲ ቀንዲ ኣነ ክርእየሉ ደልየ ዘለኹ ሪላየብል ሓበሬታ ዘለዎ። ኣብ ቢንያም ኣብቲ ጉጅለ ከም ዘሎ እስከ ጸሓፉልና። እታ ግሩፕ ይርእያ ኣለኹ፣ ግን ቢንያም ይረአ የለን፣ ይረአ ስለ ዘየለኹ። If ቢንያም is in that peloton፣ ሕጂ ክርእዮ ይፍትን ኣለኹ። ምስ ረኣኽዎ ኣፕዴት ክበኩም እየ። ክምለስ ኢና ናብዛ ቪድዮ። ድሮ ኣርኪቦማ፣ ሓንቲ ደቂቕ ተሪፍዎም ኣሎ ነታ ዓባይ ጉጅለ ከርክብዋ፣ ሓንቲ ደቂቕ ጥራይ ተሪፍዎም ዘሎ። ሓደ ሰብ እዩ እውን ዘሎ። ስለዚ እዚ ስግኣት ክኾኖም ኣይክእልን እዩ። ኣሎ። የስ፣ ታንክ ዩ ዘርኣይ ዓንዲት፣ ታንክ ዩ። ቢንያም ኣሎ፣ ኣይረኣኹን ስለ ዘለኹ ጥራይ ኣነ። ስለዚ ኣርኪቦሞም እዮም። ሓንቲ 37 ሰከንድ ተሪፍዎም ኣሎ። እቶም ሓደ ኸ ሓደ ደቂቕ ብሓደ ተኣኪቦም ክኸዱ እዮም። 77 ኪሎ ሜትር ተሪፍዎም ኣሎ። ስለዚ ቢንያም ዝበለጸ ዕድል ኣለዎ። ኣብታ በይኑ ተዓዊቱ፣ ሎሚ እንተተዓዊቱ ጨርቆም ክድርብዩ እንድዮም፣ ትፈልጥዎ እንዲኹም እዚ? ቢኒ ሎሚ እንተተዓዊቱ ሜይቢ ጨርቆም ክድርብዩ ይኽእሉ እዮም። ምኽንያቱ በይኑ ኣትዩ ምስዞም ኩሎም፣ ቤልጁም እያ ኣብ ቅድሚት ኮይና ትቕልስ ዘላ ሕጂ ኣብዚ እዋን እዚ። ምኽንያቱ ቤልጁም ዝሓየለት ጋንታ ዘለዋ እያ ኣብዚ እዋን እዚ። ዓበይቲ ስፕሪንተርስ ከምኡ እውን ሃደምቲ ክሃድሙ ዝኽእሉ ብኩሉ ዓይነት ሓይሊ ዘለዋ ኣብ ቅድሚት ኮይና ትደፍአላ ዓቐበት ይድይቡ ስለ ዘለዉ ድማ ርግፀኛ እያ። ኩሉ ዓይነት ኮምፕሊት ጋንታ እያ ናይ ቤልጁም ኣብዚ እዋን እዚ። ስለዚ they are going to be very interesting ኣብዚ ውድድር እዚ ቤልጁም። ኣብ ዝሓለፈ እቲ ናይ ክሮኖሜተር እውን ሬምኮ ኤቨንፖል ቤልጁማዊ እዩ ተዓዊቱ። ሕጂ እውን እታ ጋንታ እሳያ ኣብ ቅድሚት ኮይና ትሕምበብ ዘላ ነቲ ዘሎ ጋፕ ከተፅብቦ። ሕጂ እዚ እንታይ እዩ እቲ ፅቡቅ ነገር? ቫን ኣርት እውን ስለ ዘለዎም ቤልጁም ስፕሪንተር ስለ ዘለዋ እታ ክለብ እንታይ ክትከውን ክትፍትን እያ? እታ ክለብ ክትጥንቀቕ እያ ክትፍትን። እቲ ጥንቃቐ ድማ እንታይ ኢና ክንርኢ? እቲ ጥንቃቐ ናይታ ክለብ ድማ እንታይ ክፈጥረላ እዩ? ቢንያም ዕድል ክረክብ ይኽእል እዩ ካብኡ ናብኡ። ንቢንያም ኢሎም ኣይኮኑን ዝሰርሑ ዘለዉ። እቲ ስራሕ ዝግበር ዘሎ ንቢንያም ተባሂሉ ዝግበር ዘሎ ኣይኮነን። እንታይ ደኣ ንሳቶም ክለባት ስለ ዘለዎም፣ ስፕሪንት ክገብሩ ዝኽእሉ ክለባት፣ ተወዳደርቲ ስለ ዘለዎም። ባይ ዘ ወይ እቲ መን ኢኻ ትብሎ፣ ፊሊፕሰን፣ ያስፐር ፊሊፕሰን እውን ወዲ ቤልጁም እዩ። ስለዚ they really have a lot of interesting ተወዳደርቲ ስለ ዘለዋ ቤልጁም ነቲ ውድድር ክትቅልሶ ትኽእል እያ። በቲ ኮይኑ በቲ ግን ሃዲሙ ክዕወት ዝኽእል ሬምኮ ኤቨንፖል እውን ስለ ዘለዎም፣ እቲ ዝሓየለ ብጫ ዝወሰደ ኣብ ቱር ዲ ፍራንስ ፖጋቻ ድማ ይሳተፍ ስለ ዘየለ this race is going to be very interesting። ስለዚ ኦልሬዲ ክልቲኦም እቶም ቅድሚ ዝነበሩ ግሩፖ ሒዞሞም ኣለዉ። ሕጂ ቢኒ ኣብ ማእከል ኣሎ ምስ ዓባይ ጉጅለ። ዓባይ ጉጅለ ማለት እዚኣ ሕጂ ተርክብ ዘላ ክትከውን ተስፋ ይገብር። I really hope so። ምክንያቱ ሓንቲ ጉጅለ ብዙሓት ተወዳደርቲ ዘለውዋ። ቫን ኣርት ቤልጁማዊ እዩ። የስ፣ ቫን ኣርት ድማ ቤልጁማዊ እዩ። ያስፐር ፊሊፕሰን ቤልጁማዊ ዶ ኣይኮነን? እቲ ናይ ኣልፓሲን ስፕሪንተር መወዳድርቱ ንቢንያም ዝነበረ። Just let me give you, let me be sure። ያስፐር ፊሊፕሰን፣ ያስፐር ፊሊፕሰን ናሽናሊቲ፣ ያስፐር ፊሊፕሰን what's nationalities? ቤልጅያን። ያ፣ ያስፐር ፊሊፕሰን እዚ ናይ ኣልፓሲን ምስ ቢንያም ዝወዳደር ዝነበረ ንቐጠልያ ወዲ ቤልጁም እዩ። ግን ኣብቲ ሃገራዊት ጋንታ ኣሎ ድዩ የለን ግን I am not sure፣ ምክንያቱ ቸክ ስለ ዘይገበርክዎ። ስለዚ ቤልጁም is a very strong club፣ ኣብ ብሽክሌታ ድማ ኣብ ታሪክ ዘለዋ እያ። ስለዚ ንሳቶም ንነብሶም ክብሉ ክሰርሕዎ ዝኽእሉ፣ ቢንያም ርግፀኛ እየ ምስ ገሊኦም ስካቶ ክሕዝ ከም ዝኾነ፣ ምስ ገሊኦም ተፀጊዑ ናብቲ ዘድልዮ ዕላማ። ባይ ዘ ወይ ዋላ ክለቡ ክሰርሓሉ ከላ እውን እኮ ቢንያም is sometimes እውይ መርሓዊ የለን የለን። Okay, that's terrible, that is not good። Let me have a look, let me have a look myself። ቢንያም ኣብዚኣ እንተዘየለ that's a big problem። የለን ትብልዎ ዘለኹም ንፊሊፕሰን ድዩ? ኣሰንቢድኩምና እኮ። እንታይ ጌርናኩም እቱም ሰባት? ባዕልና ክሳብ ዘይረኣና እዚ ውድድር እኮ ልብና ኣጥፊእኩምና ጸኒሕኩም። ያስፐር ፊሊፕሰን የለን። ኦኬ፣ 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 ፋይን፣ ኖ ፕሮብለም፣ ሁ ኬርስ። ቢኒ ጥራይ ኣብታ ጉጅለ ሕጂ ተርክብ ዘላ 74.9 ኪሎ ሜትር ተሪፍዋ ዘሎ። እስከ፣ እስከ። ጽቡቅ ገይሮም እዮም ደይቀድሕዎ ዘለዉ፣ ምክንያቱ ኣብቲ ቅድሚት ዘለዉ እዮም። ሓንቲ ጉጅለ ትሃድም ኣላ፣ ሕጂ ድማ ሓንቲ ጉጅለ ትሃድም ኣላ። ኣብታ ትሃድም ዘላ ድማ ቢኒ የለን። Let's see ክሳዕ ክንደይ ከርክብዋ ከጽብብዎ ክፍትኑ እዮም። Let's see, let's see, let's see። I don't see ቢንያም። እስከ ነዊሕ ኣይኮኑን ከይዶም ዘለዉ። ፋሕፋሕ ኢሎም ስለ ዘለዉ ሲ የርእዩኒ የለውን። ቢኒ ኣሎ፣ ቪድዮ ክሰደልካየ ኣብ ዋትሳፕ። Thank you። ኦራይት፣ ኦራይት፣ ኦራይት። ኣነ እውን ክሪኦ ፍትን ኣለኹ፣ ጀስት ኣፕዴት ክቦም ስለ ዝደሊ ዘለኹ። ባይ ዘ ወይ እታ ቅድሚት ዝነበረት ጉጅለ 10 ሰከንድ ተሪፍዋ ኣሎ። ስለዚ ኣብ ኢዶም እያ ዘላ፣ ከርክብዋ እዮም። ግን I am pretty sure ካልእ ጉጅለ ክትሃድም እያ ሕጂ። ምክንያቱ 77 ኪሎ ሜተር ሃዲሞም ከድምዕሉ ዝኽእሉ እዮም እቶም ሓያላት። ስለዚ ክሃድሙ ከም ዝኽእሉ ይረኣየኒ ኣሎ። ገሊኦም ክሃድሙ ምዃኖም ምግንዛብ የድሊ። Okay, give me a second. ሕውስውስ ይብሉ ኣለዉ። They are trying to፣ ጉጅለ ክትሃድም ትደሊ ዘላ ምልክታት ይርኢ ኣለኹ። Yes, Matthias. Okay, this has a problem already. ደሓን ክርእየልኩም እየ። ደሓን 77፣ 73 ኪሎ ሜትር፣ 73.8 ኪሎ ሜትር ተሪፉ ስለ ዘሎ፣ by the way፣ ኣብዚ ክንነግረኩም፣ ሰላም ሰላም የሕዋት ኩልኹም። እዚ ናይ ኦሎምፒክስ ላይቭ ስትሪም ክትገብሮ ኤክስትሪምሊ ከቢድ እዩ። ኣይኮነን ላይቭ ስትሪም ክንገብሮ ሲ ንእሽተይ 2 ሰከንድ ቪድዮ እንድሕር ቀዲሕካ፣ 2 ሰከንድ እየ ዝብለኩም ዘለኹ፣ ኮፒራይት ስትራይክ ኣለዎ። ስትራይክ ዘይኮነ ኮፒራይት ኢሹ ኣለዎ እቲ ቻነል። ስለዚ ኮፒራይት ድማ ንቻነላት ቀታሊ ስለ ዝኾነ፣ I don't know፣ ገለ ገለ ላይሰንስ ዘለዎም ኣይሰኣኑን እዮም ላይቭ ስትሪም ክገብሩልኩም ዝኽእሉ። ግን it's not gonna be easy ኣብ ላይቭ ስትሪም ኣብ ዩቱብ ክትርእዮ እዚ። ምክንያቱ እቲ ኦሎምፒክ ዝበሃል ሓደ፣ ሶሪ፣ ኣብ ዝሓለፈ ኣምፅኤልኩም ነይረ። ቢኒ ረኣዮ፣ ሕጂ ምዛ ክትሃድም ተዳልያ ደላ። ኦኬ፣ ኦኬ፣ ኦኬ። Where is ቢኒ? የስ፣ ከምዚ ፋሕተርተር ይብሉ ኣለዉ፣ ክሃድሙ ይፍትኑ ስለ ዘለዉ። ድሮ እታ ግሩፖ ሃርሞናይዝድ ከምዚ እክብ ኢላ ኣይኮነትን ዘላ፣ ዝተፈላለየ ምንቅስቃሳት ኢና ንርኢ ዘለና። Where are you ቢኒ? I don't see him still. ክሳብ ሕጂ ይረኣኹን ኣለኹ። ብምሉኦም ንዓታቶም ኢትዮም ይቐድሕዎ ስለ ዘየለዉ ይርኤ ኣለኹን። ኣነ maybe ማልዩ ድያ ኣደናጊራትኒ ዘላ ኮይና፣ ዋላ ማልያ ናይ ኤርትራ እያ። So፣ እዚ ክኸውን ዘለዎ ቢኒ። Yes, yes, I think this is ቢኒ። Yes, he is there. Oh boy. ሕጂ ሓንቲ ተጥቅዕ ኣላ፣ ቤልጅማውያን ዝርከብዋ ትሃድም ኣላ። ሓንቲ ጉጅለ ቤልጅማዊ ዝመርሓ ዘሎ፣ ብጣዕሚ ስካቶ ገይራ ትኸይድ ኣላ። Okay, let's wait. ፋሕፋሕ ኢላ ኣላ። ተኣኪቦም ስለ ዘለዉ ሕጂ እቶም ብቮላታ ክዕወቱ ዘይክእሉ ሰባት ክሃድሙ ክፍትኑ እዮም። This is natural. እቶም ብቮላታ ክዕወቱ ዘይክእሉ ወይ እውን ቮላታ ዘየተኣማምኖም ሰባት ግድን እዮም ክሃድሙ፣ ሃዲሞም ክፍትኑ። ከምኡ እቲ ውድድር ናይ ሓደ መዓልቲ ክኸውን ከሎ ሓደ በብሽጣሩ ስለ ዝፃወት። Thank you guys፣ እቶም ኣፕዴት ትቡና ዘለኹም፣ thank you very much, thank you. ክንቅፅል ኢና። ስቲል ፌልያ፣ ሬምኮ ኤቨንፖል እዩ ቅድሚት ኮይኑ ዝመርሕ ዘሎ። እዚ ድማ ሓደ ካብቶም ፋቮሪት ክዕወት ዝኽእል ዝበሃል ዘሎ ቤልጅማዊ እዩ። ስለዚ በት ስቲል ካልኦት ሰባት እውን ኣለዉ እዮም። ርሒቑ ኣይኮነን ከይዱ ዘሎ። ስለዚ ወላ ሓንቲ ፍሉይነት ዝገበሮ የለን፣ ግን መጥቃዕቲ ክፍፀም ይፍተን ከም ዘሎ ዘርኢ ምልክታት ኣሎ። We can see there is this tendency ወይ ከዓ ምልክት ንርኢ ኣለና መጥቃዕቲ ከካይዱ ከም ዝደልዩ ዘለዉ። Okay, let's see what's gonna happen. Give me a second. Let's second. Okay, okay. ነዚኣ እስከ እናሰማዕኩም ፅንሑ። ነታ ጠጠው ኣቢለኩም ፀናሕኩ። ክደልያ እየ ፅቡቅ ገይረ። ኣብ ፍሉያት ሰባት ክኸውን ይኽእል maybe፣ ግን ሓፈሻዊ ከም ስፖርታዊ ኣነለ ናይ ሎሚ ዓመት ቱር ዲ ፍራንስ ከምቲ ኩላና ክንሪኦ ዝቐነና ናቱ ታሪክ ሰኒዱ ከይዱ ኣሎ። ብዓወት ቢንያም ግርማይ ክንጅምር። ቢንያም ግርማይ ኣብ ሰለስተ መድረኽ ናይ ዓወት መድረኽ ከመዝግብ እንከሎ ኣብ ክልተ መድረኽ ካልኣይ። ካልኣይ ኣትዩ፣ ታሽዓይ ዝኣተወሉ ነይሩ። ዓብዪ ታሪኽ ሰኒዱ፣ ዓብዪ ታሪኽ። ርግፀኛ ኮይነ ክነግረኩም ቢኒ ፅቡቅ ገይረ ርእየዮ ኣለኹ። ተሓጎሱ ኣብታ ጉጅለ ኣሎ። 69.4 ኪሎ ሜትር ተሪፍዎ ኣሎ። ቢኒ እታ ጉጅለ ተኣኪባ ትኸይድ ኣላ። ኩላቶም ቫንደርፖል ኣብ ኣሎ፣ ቫናራት፣ let me be sure፣ ኤቨንፖል ኣሎ። ቢንያም ግን ኣብ ፅቡቅ ቦታ ኣሎ ኣብታ ጉጅለ። This is a big, big success already። 61.9 ካብ 270 ኪሎ ሜትር ድዩ ዋላ 217 ኪሎ ሜትር ውድድር ናብ 69 ኣብ ዝቐርበሉ ቢንያም በይኑ ኣብ ከምዚ ዓይነት ውድድር በይኑ ኣብታ ጉጅለ፣ ኣብታ ክትዕወት ትኽእል ጉጅለ ኣሎ ስቲል። This is amazing። ምናልባት ካብ ሕጂ ንደሓር ብዙሕ ክቀያየር እዩ እቲ ውድድር፣ ብዙሕ ዘጠራጥር የብሉን እቲ ውድድር ክቀያየር ምዃኑ። ቢኒ ክሳብ ሕጂ ኣብኡ ምህላዉ ዘገርም ነገር ኣይኮነን። ቢንያም ቅድሚት ክዕወት ትፅቢት ዝገበረሉ እዩ። እንታይ ግን እቲ ዘፍርህ ጋንታ ስለ ዘይብሉ፣ ዝሕግዞ ስለ ዘየለ፣ ዘሳሕቦ ስለ ዘየለ፣ ምስኣቶም ክሳብ ዘሎ he has a chance። ንዓና ግን ቢንያም ዓወት ተምፅኡ ቦናስ ጥራይ ኢና ኢልና ኢና ቅድሚ ሕጂ። ኣነ ቃለይ ኣይዓፅፍን እየ። ሎሚ እንተተዓዊቱ ቢንያም ቦናስ እዩ ንዓይ እምበር ኦልሬዲ ኣብቲ ውድድር ኣትዩ ኦሎምፒካዊ ተወዳዳሪ ኮይኑ ንኤርትራ ወኪሉ ምምፅኡ። ቪድዮ ኣለካ ዶ ጆርጆ? ቪድዮ ኣብዚ ክነምፅእ ኣይንኽእልን ኢና። ሓንቲ ሰከንድ ናይዚኣ ናይ ኦሎምፒክስ ኣብዚ ከምፅእ ኣይፍቀደንን እዩ። ሶሪ፣ ከምፅእ ከቢድ እዩ ኣብ ቻነለይ። This is not possible። እቲ ኦሎምፒክስ ነፍሲ ወከፍ ሰከንድ እዩ ኣብ ዩቱብ ዝቆፃፀሮ ዘሎ። ገለገለ የብልልኩም ይህልዉ ክኾኑ እዮም። በት ኣነ ክገብር ኣይክእልን እየ። ክርስቲና እስከ፣ ክርስቲና ብራቮ ኣጆኺ። የስ፣ ክርስቲና እውን መበል ካልኣይቲ ኮይና ወዲያ ኣላ። ኣይነገርኩምን እዚኣ። ክርስቲና መበል ካልኣይቲ ኮይና ወዲያ ኣላ። So this is amazing። ናብ ካልእ ውድድር እያ ሓሊፋ ዘላ መበል ካልኣይቲ ኮይና። So ሕጂ ካልኦት 28 ሰከንድ ጋፕ ዝገበሩ ኣለዉ። መጥቃዕቲ ክግበር ይፍተን ኣሎ። ከምዚ ግድፍ ኣቢልካ ካልእ ኣርእስቲ ክቕርበልኩም ድየ ዝደሊ ዘለኹ፣ ግን it's very hard ነዚ ውድድር እዚ ገዲፍካ ካልእ መደብ ክትቅርብ። ምናልባት ዝኾነ እንተሃዲሙ ወይ ገለ መለ ገለ ክንገብር ንኽእል ኢና። I think ክልተ ሰባት የጥቅዑ ኣለዉ መስለኒ ሕጂ። ያ፣ ክልተ ሰባት ወፂኦም ኣለዉ። 29 ሰከንድ መሪሖም ኣለዉ። ክሰድዎም ድዮም ኣይሰድዎም ግን ክንሪኦ ኢና። ቢንያም ኣሎ። የስ፣ ትኽክል። ኮኸብ ፅባሕ የቐንየልና። ቢንያም ኣብታ ጉጅለ ከም ዘሎ ኮንፈርም ገይረ ኣለኹ፣ ርእየዮ ስለ ዘለኹ ንባዕለይ። ኦልሬዲ እሳ ርእየያ ስለ ዘለኹ። ተደዳ፣ let's keep an eye on this, what's going on here. ራይት፣ ራይት። እዚኣቶም ኦልሬዲ ኣመሓላሊፎም ኣለዉ ከም ዝርእዮ ዘለኹ። እስከ ንቐፅል ኣብዚ ንሱራፌል ነሰማዕኩም መፅኡ። ኣመፃፅኡ ክንሪኦ ከለና ማስ ርዱእ እዩ ነይሩ። ሕጂ ዓወት ስለ ዝረኸብና ዘይኮነስ እቲ ኣመፃፅኡ ክንሪኦ ከለና ወላ ከምቲ ኩሉ ተቐዳዳማይ ማስ ኣፍቃሪ ቅዲ ብሽክለታ ዝፈልጦ 2019 ኣብ ጋቦን ውዳት ስፕሪንተራት ስዒሩ ተዓዋቲ መድረኽ ነይሩ። መወዳእታ ዓሰርታት 19 20 ዓመት ነይሩ ሽዑ። ምናልባት ንኣንድሪያ ግሪፐል ሽዑ ስዒሩ። ኣንድሪያ ግሪፐል ማለት ኣብ ዙር ፈረንሳ ልዕሊ 10 መድረኽ ዓወት ዘመዝገበ እዩ። ስፕሪንተር እዩ። ቅጽበታዊ ውድድር ክኢላ እዩ። ኣንድሪያ ግሪፐል ወላ ኣብቲ ብሽክለታ ኣብቲ ናይ ስነፍጠት ቅድም ብሽክለታ ትሪኦ ከላ ካብቲኦም ኣዝዮም ልዑል ጉልበት ዘለዎም ተቐዳደምቲ እዩ። ሽዑ ነቲኦም ተኸታተልቲ ብቐረባ ንከታተሎ ነበርና ኣሰንቢድና እዩ ኣንድሪያ ግሪፐል ክስዕሮ ከሎ። ከይዱ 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 2022 ኣብ ቤልጅየም ስዒሩ። 2022 ናይ ገንት ቨልገም ዓቢ ፀወታ እዩ ነይሩ፣ ናይ ክላሲክ ፀወታ። ቤልጅማውያን ካብቶም ብልዑል ደረጃ ዝሰርዖም ውድድራት እያ ገንት ኣለዋ። ዓበይቲ ፀወታታት ክላሲክ ናይ ዋን ዴይ ሬስ ኣብኡ ዕዉት ነይሩ እዩ 2022። ምናልባት ዋላ ነቲ ተዓዛቢ ንፁር ስእሊ ክህልዎ እዚ ናይ ዋን ዴይ ሬስ ናይ ሓደ መዓልቲ ውድድር። So ሕጂ 66.5፣ 66.6 ኪሎ ሜትር ተሪፍዎም ኣሎ። ወላ ሓንቲ ክልተ ሰባት ዝሃደሙ ኣለዉ። 28 ሰከንድ እዮም፣ ብፍጹም ክሰድዎም ከም ዘይኮኑ እዩ ዘርኢ ዘሎ። So this race is going to be 66 ብዙሕ ኪሎ ሜትር እንድዩ ብሕጂ ክሃድም ዝኽእል፣ ከጥቅዕ ዝኽእል፣ ክወፅእ ዝኽእል ሰብ ከም ዘሎ ፍሉጥ እዩ። እዚ ከም ፍሉጥ ጌርና ክንወስዶ ክንክእል ኣለና። ግን ክሳብ ሕጂ ነቶም ዘጥቅዑ ዘለዉ ዝሰድዎም ኣይመስለንን። ምክንያቱ ጋንታታት ምስ ኣባላት ናይ ጋንታ ዘለዋ ኣለዋ፣ ግለሰባት ጥራይ ኣይኮኑ። ግለሰባት ተኮይኖም እንተሃዲሙ እቲ ሓደ ክጠማመት ይኽእል፣ ግን ጋንታታት ኣለዋ ንሰባት ብቐሊሉ ክሰዳ ዘይክላ። ቤልጅም ንኣብነት ሓያለ ተፃወትቲ ሒዛ ኣላ። ኔደርላንድ እውን ቫንደርፖል ኣሎ፣ ካልኦት እውን ኣለዉ። ስለዚ ብዙሓት ክለባት ከም ዘለዋ ይርኢ ኣለኹ፣ ተመሳሳሊ ማልያ ዘለዎም። እቲ ዝሪኦ ዘለኹ ስትሪመር እቲ ላይን ግን ንፁር ገይሩ ከርእየካ ዝኽእል እውን ኣይኮነን። በዳ ያ ሶፋር ግን እቲ ዘሎ ሓበሬታ ነዚ ይመስል። ከምዚ ሱራፌል ክብሎ ዝፀንሐ ቢንያም ካብ ኣመፃፅኡ ቅድሚ ዝተወሰነ ግዜ ክምለሶ እንዲና እዚ ዘረባ እዚ፣ ቢንያም ኣብዚ ሓደ ሬስ ኣትዩ ከሎ እውን ተመሳሳሊ ርእይቶ ሂቦሞ ነይሮም እዮም ንቢንያም። ኣብዚኣ እስከ ስምዕዋ። The green jersey, Biniam Girmay! Hij komt met een van zijn grootste fans op het podium. Biniam, you have one of your biggest fans alongside you, and this guy wants to offer you something. He wants to present you something. Yeah. My name is Sem Ephraim. I'm from Eritrea. At this time, I live in Herentals. So I am very happy with Biniam victory. So by this means, I painted this. I give this paint. Okay. So ቢንያም ኦልሬዲ ከም ሓደ ዓብዪ ሰለብሪቲ ኣብዚ ዓውዲ ስፖርት እዚ ብፍሉይ ዝጥመት ዘሎ፣ ፍሉይ ትፅቢት ዝግበረሉ ዘሎ እዩ። ካብ ወላ ሓንቲ ዝተቐየረ የለን። እናረኣኹ እየ ዝነግረኩም ዘለኹ። 64.3 ኪሎ ሜተር ክልተ ሰባት ቅድሚት ከይዶም ኣለዉ። There is nothing special, everything ከም ዘለዎ እዩ ዝጎይ ዘሎ። እስኪ ሓንሳብ ኮሜንት ሼር ክገብር እየ፣ ናብ ሱራፌል ክምለስ ኢና። ኣብ ገሊኡ እዋን 500 ነጥቢ ትረኽበሉ እዩ። ኦኬ፣ ክንደይ ኪሎ ሜተር ተሪፍዎ ኣሎ ንዝብል 64 ኪሎ ሜተር ኤግዛክትሊ ተሪፍዎም ኣሎ። ሕጂ እታ ቀዳመይቲ ጉጅለ ክልተ ሰባት 28 ሰከንድ ኣዝዩ ቀረባ ማለት እዩ ካብኦም ወፂኦም ኣለዉ፣ ተኣኪቦም ይኸዱ ኣለዉ። And right now I'm trying to locate ቢንያም ብዓይነይ ክሪኦ ደጊመ፣ ንዑ ጥራይ እንዲ ብቕድሚት ይስእልዎም ኣለዉ። ያ ኣብ ቅድሚት ኣይሪኦን እየ ዘለኹ፣ ግን ኣብታ ጉጅለ ከም ዘሎ ፅቡቅ ገይረ። Right now መጥቃዕቲ፣ ኖ፣ መጥቃዕቲ ይኮነ፣ መጥቃዕቲ ድዩ እዚ? ያ መጥቃዕቲ ይመስለኒ። Let's wait and see. ኖ ኖ፣ መጥቃዕቲ የለን። ክለባት እየን ንሓድሕደን ፖዚሽን ክሕዛ ዝፍትና ዘለዋ። ጌና እዩ ዘሎ፣ ግን ስቲል ዝኾነ ነገር ክህሉ ስለ ዝኽእል፣ ኖ፣ I think ሶርት ኦፍ መጥቃዕቲ ተፈፂሙ ኣሎ መስለኒ፣ ግን ብቕድሚት ይቐድሕዎም ስለ ዘለዉ ይሃድሙ ድዮም ዘለዉ ዋላ ኣይሃድሙን ኣይሪኦም እዮም ዘለዉ። ግን I think ሓንቲ ጉጅለ መጥቃዕቲ ፈፂማ ኣላ፣ ጋንታ ናይ ፖላንድ ድያ ትማልያ? የስ፣ ያ መጥቃዕቲ ተፈቲኑ ኣሎ። We will see how far they can go. Yeah, let's see. ይጠማመቱ ኣለዉ፣ ግን በይኑ ድዩ ክኸይድ? ሓደ በይኑ ክኸይድ ፍትና ኣሎ፣ እቶም ካልኦት ከዓ ይጠማመቱ ኣለዉ። ያ ሰዲዶሞ፣ እቲ ሓደ በይኑ ይኸይድ ኣሎ። ክንዲ ምንታይ ክኸይድ ይኽእል ግን ክንርኢ ኢና። እቶም ካልኦት ግን ተጠማሚቶም ተተሓሒዞም ኣለዉ። ዋላ ሓደ ክስዕቦ ኣይከኣለን ኣሎ፣ ግን 62.8 ኪሎ ሜተር ተሪፍዎም ስለ ዘሎ ከይዱ ናብ ዝበፅሖ የለን እውን ክብሉ ይኽእሉ እዮም። ሕጂ ክጎዩ ዝኽእሉ ሰባት ግን ኣገደስቲ ክኾኑ ይኽእሉ እዮም። ስለዚ it's important ጥንቃቐ ክገብሩ። ሕጂ እቶም ሃዲሞም ከድምዑ ዝኽእሉ maybe ካብ ኣርባዓታት ሓምሳታት ኣቢሎም እውን ካልኦት ክሃድሙ ከም ዝኽእሉ፣ ናይ ምህዳም መደብ ከም ዘሎ ኣብዚ ውድድር እዚ ኩሎም ብዙሓት እዮም ዝብሉ። ምክንያቱ ሙሉእ ስፕሪንተራት ዘይብለን ሃገራት እንታይ እየን ክገብራ ዝኽእላ? ናብ ስፕሪንተር ክበፅሕ እቲ ውድድር ኣይደልያን እየን። ኣቐዲመን ሃዲመን ስትራተጂ ናተን ክፍፅማ ክፍትና እየን። ስለዚ ያ ኣዝዩ ሓያል ጥምጥም እዩ ዘሎ። የስ ትኽክል፣ ሓያል ጥምጥም። እስከ ኮሜንት ናትኩም ሼር እናገበርኩ ከይደ፣ ሓድሽ ምዕባለ እንተሎ ካብተን ዓበይቲ ሞኑመንት ዝበሃላ ከዓ 900 ትረኽበሉ ፀወታ እዩ። ናይ ሓደ መዓልቲ ውድድር፣ ናይ ሓደ መዓልቲ ውድድር ክሳብ 900 ነጥቢ ተመዝግበሉ ውድድር እዩ። ኣብ ጋንታ 500 ኣለዎ። እዚ ዓወት እዚ ዓብዪ ዓወት እዩ። ቅድሚ 2 ዓመት ዘመዝገቦ እዩ እዚ። ቀፂሉ ጅሮ ዲ ኢታልያ ናይ መድረኽ ዓወት ኣመዝጊቡ። ቀዳማይ ኣፍሪቃዊ ናይ መድረኽ ዓወት ዘመዝገበ ተባሂሉ ኣብ ግራንድ ቱር ሽዑ ኣርእስቲ ሰሪሑ ነይሩ። ንዝሓለፈ 2 ዓመት ነይሩ፣ ብዙሕ ባዕሉ እውን ገሊፅዎ ነይሩ። ኣብ ቱር ዲ ፍራንስ መፂኡ ናይ ሎሚ ዓመት ምናልባት ዝርዝር ኣቐዲምካ ፕሬዲክሽን ትሪኦ ኢኻ፣ እቲ ግምታት ናይ ጀነራል ክላሲፊኬሽን ናይ ግዜ ውድድር ክስቶን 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 ዝያዳ ተጠመቲ እዮም። ናይ ዓቐበት ከምዚ ከምዚ ከምዚ፣ ናይ ቅጽበታዊ ውድድር እዝን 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 ኢልካ ይግለጽ እዩ። ልዕሊ 10 ገለ ዝኾኑ ተቐዳደምቲ ነይሮም። ኣብ ገሊኡ ጽሑፍ ቢንያም ግርማይ ኣብቲ መወዳእታ ኢኻ ትረኽቦ። ኣብቲ ፕረዲክሽን ነበረ። ኣብ ትጽቢታት። ኣብ ትጽቢታት። ኣብ ገሊኡ ኸም ኣይጠቐስዎን ወላ። ኣይጠቐስዎን። 2023 ኣብ ቦኸሩ ተሳትፉ ሳልሳይ ዝኣትውሉ እዋን ነይሩ እዩ። ዶኩመንታሪ ተሰሪሑ ናይ 2023 ንቢንያም ግርማይ ሓንሳብ እዮም ሕልፍ ኢሎሞ። እታ ርእስቲ እንታይ እያ ነይራ? ካብ ሸሞንተ ኤፒሶድ ክፋላት እታ ያስፐር ፊሊፕሰን ዘጸግዖ። እታ ርእሲ ናይ ያስፐር ፊሊፕሰን እያ ነይራ። ናይ ቢንያም ግርማይ ኣይኮነን። ኣብኣ ጥራሕ ጭሉፍ ኣቢሎሞ ሓሊፉ። ሕጂ እቲ መጻጽኡ ኩላህና ንፈልጦ ኢና፣ ንሱ እውን ዓቕሙ ፈልጦ እዩ። ተዋሂቦ ነበረ ጠመተ ካብ ሳልሰይቲ መድረኽ ዘመዝገቦ ዓወት ቀጺሉ ኣብ ሻምናይ መበል 12 መድረኽ ቀዳማይ ካልኣይ ዝኣተወሉ እዋናት ነይሩ። ክልተ ግዜ ካልኣይ ኣትዩ እዩ። ሰላም ደቂ ኤረይ ሽኮሪናታት፣ ምስ ክቡር ኣቶ ግርማይ ኢና ዘለና። ኣቦ ቢኒ፣ ንህዝቢ ኤርትራ ከመስግን ደልየ ስለ ዝበለ ምስጋና ናባኹም። መላእ ህዝቢ ኤርትራ እንኳዕ ሓጎሰና፣ እንኳዕ ዝረኣየና። ጻማኹም ኢኹም ሓፊስኩም። የቐንየለይ ይብል በዚ ኣጋጣሚ እዚ። Thank you ጃክ፣ ስለቲ ኩሉ ነገር ነመስግነካ። ብዓብዩ ኸኣ ናይ ቢንያም ዓወት ዓቢ ነገር ስለ ዝኾነ። መጥቃዕቲ ይፍጸም ኣሎ ሕጂ። I think this could be a serious attack. ብርቱዕ ዝኾነ መጥቃዕቲ ዝገበረ ይመስል ኣሎ። ሓደ ሰብ ጽቡቕ ገይሩ ብርቱዕ ስካቶ ገይሩ ፈልዩ ይኸይድ ኣሎ። ክልተ ካልኦት ድማ ይስዕብዎ ኣለዉ። This might be a serious attack. 60 ኪሎ ሜተር፣ 60.2 ኪሎ ሜተር ከይዱ ኣብ ዘለወሉ ሓደ ጽቡቕ ዝኾነ ዝረግጽ ዘሎ፣ yeah, really ጋፕ እናፈጠረ ይኸይድ ኣሎ። Let's see. ሃገራዊት ጋንታ ጀርመን ድዩ? Looks like, yes, ጀርመን። ኒልስ ፖሊት ዝተባህለ ጀርመናዊ ብርቱዕ መጥቃዕቲ ገይሩ ኣሎ። ካናዳዊን ካልእ ድማ ናይ ሓደ ሃገር ድማ ይስዕብዎ ኣለዉ ክልተ ሰባት። But እቲያ ዓባይ ጉጅለ እውን ትደፋ ኣላ፣ ጋፕ ክትህቦ ኣይትደሊ ዘላ ይመስለኒ፣ ክሰድዎ ዝደልዩ ዘለዉ ይመስለንን። ስለዚ ቢንያም ኣብ መንጎኦም እዩ ተሓቢኡ ዝኸይድ ዘሎ። እዚታት ናይቶም ካልኦት ጋንታታት ኣርባዕተ ሓሙሽተ። And I really hope next year Olympics, next Olympics ድሕሪ 4 ዓመት እዩ። ቢንያም ወዲ 28 ዓመት እዩ ክህሉ። ኣብቲ ግዜ እቲ ቢንያም I really hope ሓደ ብዕድመ ጽቡቕ ኮይኑ ኣብ ልዑል ደረጃ ክጸንሕ፣ ካልኣይ ድማ ሃገራዊት ጋንታ ኤርትራ ምስዚ ሕጂ ትኸዶ ዘላ ገለ ክልተ ሰለስተ ኣርባዕተ ሓሙሽተ ሓያላት ተወዳደርቲ ሒዛ ክትሳተፍ፣ ብተሳትፎ ጥራይ ዘይኮነሲ ጸወታ እውን ከተርኢ። እዚ ናይ ሓደ መዓልቲ ውድድር እኳ ከቢድ እንድዩ ሓቂ ንምዝራብ፣ ግን we will see. 59.2 ኪሎ ሜትር ይኸይድ ኣሎ። እቲ ውድድር እናተጸንቀቐ ይኸይድ ስለ ዘሎ it's going to be very interesting ናበይ ገጹ ከም ዝምዕብል። But መብዛሕትኦም እቶም ፋቮሪት ዝርከብዋ ጉጅለ ርሑቕ ትሰዶም የላን። ሕጂ እውን ሓደ I think ቤልጅማዊ መስለኒ መጥቃዕቲ ገይሩ ኣሎ። በዓል እቲ ኤቨንፖል ዝበሃሉ እንተሃዲሞም ግን it's gonna be a little bit dangerous. ስለዚ ክልተ ግሩፕ ተፈጢረን ኣለዋ። ንቕድሚት 22 ሰከንድ ዘላ ዘጥቅዕ ማለት እዩ። እታ ቅድሚት ዘላ ድማ 23 ሰከንድ ንቕድሚት መሪሓ ትኸይድ ኣላ ማለት እዩ። So እዚአን እየን ዘለዋ እተን ክልተ ጉጅለ። ኣብቲ ቅድሚት ግን ከምዚ ዝሕቆን ዘሎ ኩነታት ንርኢ ኣለና። ገሊኦም መጥቃዕቲ ክገብሩ ይደልዩ። ካብ 271 ኪሎ ሜትር እዩ ነይሩ። Yeah, true. 59 ኪሎ ሜትር፣ ካናዳ people, okay. Alright, እቶም ኣርባዕተ መጥቃዕቲ ክገብሩ ዝፈተኑ ብጣዕሚ ይደፍኡ ኣለዉ። ንሳቶም ድማ እንግሊዛዊ፣ ፈረንሳዊ፣ ጀርመናዊ፣ ከምኡ ድማ ካናዳዊ፣ ኣርባዕተ ሰባት እዮም ክሃድሙ ዝፍትኑ ዘለዉ። I think ሓይሊ ዘለዎም እዮም ዝመስሉ ዘለዉ። ካልኦት ሰለስተ ድዮም ገለ ኸዓ ከርክብዎም ይፍትኑ ኣለዉ መስለኒ። ክለግብዎም ይፍትኑ ኣለዉ። ካብታ ዓባይ ጉጅለ ቁሩብ ተኣልዮም ኣለዉ። ይርእይዎም ኣለዉ፣ ግን ተፈንቲቶም ከም ዘለዉ ይረኣየካ። እታ ኣረጋግጻ ናቶም እውን ሓይሊ ዘለዎም እዮም ዝመጹ፣ ክኸዱ ዝኽእሉ እዮም። ስለዚ let's see. ዓባይ ጉጅለ እያ ከማን ትቕየር ዘላ፣ እዛ ሃዲማ ዘላ ሕጂ። ዓባይ ጉጅለ እንተኾይና ድማ ተሓጋጊዛ ጸገም ክትፈጥር፣ ዳመጅ ክትፈጥር ትኽእል እያ ዝብልሲ። ኣስማሪና፣ too much burden for Bini to carry as a solo. No, he doesn't have a, I mean, he doesn't have to win ኣብ ከምዚ ኩነታት። ናይ ብሓቂ ብዙሕ ጾር እንዲ ዘለዎ፣ ግን ቢንያም ዓቕሙ ኣርእዩ እዩ ምስ ጋንቱ ኣትዩ ኣብቶም ሓያላት ጋንታታት ዝሳተፍዎ ስሪኡ ስለ ዘረኣየ ቀጠልያ ማልዩ ወሲዱ፣ ድሕሪኡ እውን ኣብቲ ናይ ክሪተርዩም ብዙሕ ዓወታት ስለ ዘመዝገበ እንተተዓዊቱ መርሓባ፣ ንሕጎስ፣ እንተዘየለ ግን ኦሎምፒካዊ ተወዳዳሪ ኮይኑ ብምስታፉ ጥራይ እኹል እዩ። ብሰላም ክውድኦ ክኽእል ኣለዎ። ስለዚ ኦሎምፒካዊ፣ ኦኬ፣ እዚኣ ጉጅለ እዚኣ ሓያል ክትከውን እያ። 36 ኣደይባቶ ኣላ ሰከንድ፣ 36 ሰከንድ ኦልሬዲ ብዙሓት ኮይኖም ካ ስለ ዘለዉ እቲ ውድድር ክረስን ይኽእል እዩ። እቶም ቅድሚት ዘለዉ ድማ፣ እታ ዓባይ ጉጅለ ድማ ክትጠማመ ስለ ትኽእል፣ ኣይ ቲንክ እዛ ጉጅለ እዚኣ፣ ኣይ ሆፕ ኣይግበሮ፣ ግን እዚኣ ብኣ ጌራ ክትከይድ ትኽእል ኮይኑ ይስምዓኒ። So this might be እቲ ፍልይ። ኣገይን ሕጂ እውን ካልእ መጥቃዕቲ ይፍፀም ኣሎ። I don't know how is this gonna work, but መጥቃዕቲ ዝፍፅሙ እውን ሕጂ ይረአ ኣሎ። 41 ሰከንድ ኮይኑ እቲ ሓንቲ ጉጅለ ከይዳ ደላ። ስለዚ ሞር ላይክሊ 57 ኪሎ ሜትር ዘሎ ብዙሕ ጋፕ እዩ ዘለዎም፣ ግን እቲኦም ኣብ ድሕሪ ዘለዉ ከዓ ክጠማመቱ ይኽእሉ እዮም። And ሳምሃው ምስቲ ናይ ቢንያም ክእለት ድማ ኣብዚ እዋን እዚ እንታይ ሽሞም ክገብርዎ ይኽእሉ እዮም። ማለት ኣብ ስፕሪንት እንተመፂኡ ክቕድሞም ስለ ዝኽእል እቶም ክለባት ክጠማመቱ ይኽእሉ እዮም። ኣብዚኣ ሓንቲ ሓደ ኤርትራዊ ኣናሊስት ክዛረበላ ከሎ፣ ኣብዚኣ ሱራፌል እዩ ዝዛረባ፣ ኣብ ገለ ቦታ ተረኺበ ከምፃልኩም ክፍትን እየ። ናይ ብሓቂ ኣብ ገለገለ ነጥብታት እንታይ ይገብሩ፣ ብፍላይ ኣብ ቱር ዲ ፍራንስ ስቴጅ 9 እቲ ናይ ግራቨል ወይ ከዓ ናይ ሓመድን ናይ ጭቃን ኣብ ዝነበረሉ፣ ኣይ ቲንክ ሱራፌል እዩ ኮሜንት ክገብራ ሰሚዐዮ ነይረ። እዚኣ እንታይ ኢሉ ሪኣክሽን ሂብላ መስለኩም? ኣብታ ጉጅለ እቲኣ ቢንያምን ቫንተርፖልን ዝርከብዎም ክልተ ኣብቲ ናይ መወዳእታ ስቴጅ ንቕድሚት ወፂኦም ነይሮም፣ ጎዮም ንቕድሚት ከይዶም ነይሮም። ኣብ መወዳእታ ግን ያስፐር ፊሊፕሰን ኣብታ ጉጅለ ስለ ዘይነበረ ንቫንደርፖል ድማ ቢንያም ክበልዖ ስለ ዝኽእል ዝነበረ እታ ስፕሪንት እንታይ ገይሮም? ነታ ዝነበረት ጋፕ ነብታ ቀዳምቲ ጉጅለ ከልግብዋ ኣይደለዩን። ቢንያም ታሽዓይ ድዩ ገለ ኮይኑ ወዲዋ እታ ውድድር ትዝክርዋ ተኮይንኩም። ግን ኢቭን ኣብታ ስቴጅ እቲኣ እታ ጉጅለ ከም ስትራተጂ ሪኦም ቢንያም ቅድሚ ተመፅዩ መሊሱ ጋፕ ናቱ ከነፅፍ እዩ፣ ዓወት መሊሱ ክዕወት ይኽእል እዩ። ካብ ኣልፓሲን ድማ ዋላ ያስፐር ተተዓወተ ኣብቲ ናይ ቀጠልያ ብዙሕ ከድምዑ ስለ ዘይክእሉ፣ እቲ ያስፐር፣ ቫንደርፖል ተተዓዊቱ ሲ ያስፐር ነጥቢ ስለ ዘይረክብ ኣብቲ ናይ ቀጠልያ ጋፕ ክፍጠር ስለ ዝኽእል ኢሎም ሲ እታ ጌም ሓውሲ ጌም እዮም ተፃዊቶማ እታ ውድድር እቲያ ብምባል ገሊፁ ነይሩ። Which is very interesting concept። እዞም ኤርትራውያን ክዛረቡ ከለዉ፣ ምክንያቱ ኤርትራውያን ክዛረቡ ከለዉ ብረብሓ ናይ ቢንን ብኣካይዳ ናይ ቢንን ብስትራተጂ ናይ ቢንን እዮም ዝርእይዎ። እቶም ናይ ምዕራባውያን ዝህብዎ ኮሜንተሪ ካልእ እዩ፣ ካልኦት ረብሓታት ናቶም። ኤርትራውያን ግን ብዓይኒ ናይ ኤርትራ ስለ ዝርእይዎ፣ ብናይ ኤርትራ ኣንግል ስለ ዝጥምትዎ፣ እቶም ነቲ ብሽክሌታ ፅቡቅ ገይሮም ዝፈልጥዎ፣ ንኣብነት እዚ ሕጂ ከምፃልኩም ፀናኩ ሱራፌል መፅሓፍ ናይ ኮርሶ ዝፀሓፈ እዩ። So ካብ ናይ ኤርትራውያን ሪኣክሽንስ ክንሰምዕ ከለና ዝያዳ ዕጋበት ይፈጥረለይ ንዓይ። ስለምንታይ? ንሳቶም ዝያዳ ነቲ ኩነታት ፅቡቅ ገይሮም ከንብብዎ ስለ ዝኽእሉ፣ ፅቡቅ መረዳእታን ናይ ኤርትራ ኣንግል ባየስ ናይ ካልኦት ክለባት ከይወሰዱ ስለ ዝነግሩና ዝበለፀ ሓበሬታ ክህልወና ይኽእል። እዛ ናይ ኣቦ ቢኒ ንግረ መንገደይ ኣብ ካልእ እውን ጠቒሰ ነይረ። እስከለ ኣፕዴት ክበኩም እየ። እንታይ ኣሎ ቅድሚ ነዚኣ ማልያ ዘምፃእኩሉ ምኽንያት ነይሩኒ። Give me a second, I'm waiting in here. ዓባይ ጉጅለ ዳርጋ ተረጋጊኣ ትኸይድ ዘላ እያ ትመስል። I'm trying to locate ቢኒ ክሪኦ፣ ቁሩብ ደባዚዙ ኣሎ እቲ ኩነታት። But let's try to see ቢኒ if he's around. ምስ ረኣኹ ክነግረኩም እየ። እታ ዓባይ ጉጅለ ተኣኪባ ኣላ። ኣድቨርታይዝመንት መፂኡ ኣሎ። So እዛ ማልያ ኣቡ ንቢኒ ኣቶ ግርማይ ገይርዋ ዘሎ፣ ከምኡ ድማ ዮና ዘካርያስን ሜሮንን ተኸዲኖሞ ዘለዉ ክዳውንቲ። እዚ ክዳውንቲ እዚ ኣበይ ክርከብ ይኽእል? ከመይ ጌርና? ምናልባት ትፈልጥዎም ኮንታክት እንተለኩም፣ ፓርትነርሽፕ ዘድሊ ተኮይኑ እስከ ኮንታክት ግበሩና። እዚ ክዳውንቲ እዚ ኣብ ኤሮፓ ክመፅእ ክኽእል ኣለዎ። ብዝተፈላለየ መንገዲ ብዲጂታሊ ክዝርጋሕ ክኽእል ኣለዎ። ሰባት ክጥቀምሉ ክኽእሉ ኣለዎም። And so ከምዚ ዓይነት ብጣዕሚ ንክትክደኖ ደስ ዝብለካ፣ ንዝተፈላለየ ኩነታት ክኸውን ዝኽእል፣ ንቁሪ ክኸውን ዝኽእል፣ ንሳመር ክኸውን ዝኽእል ክዳውንቲ ብፅቡቅ ዲዛይን ዝተሰርሐ ክትክደኖ ደስ ዝብለካ፣ ባንዴራ ሃገርካ ስለ ዘለዎ ጥራይ ዘይኮነስ ኣብ ኖርማል ግዜ ክትክደኖ ደስ ዝብለካ ፅቡቅ ዝኾነ ጨርቂ ዘለዎ ከምዚ ክዳውንቲ እንተተሰሪሑ ነቲ ዘሎ ውዕውዕ መንፈስ ናይ ኤርትራውነት ንዝለዓለ ከደይቦ ይኽእል። ሰብ ኩሉ ከምኡ ክኽደን ስለ ዝደሊ ዘሎ ብጣዕሚ ተገዲስና ክንሪኦ ክንክእል ኣለና። ኣብ ዝሓለፈ ብዛዕባ ክዳውንቲ ክዛረብ ከለኹ ኣብ ጀርመን ናይ ቢኒ ዝገበረ ማልያታት ዝገበሩ ነይሮም። ኤክስፖ ሓበሻ፣ ብዛዕባኦም ድማ ስቕ ኢልኩም ኣይትግዝኡ ኢለ ነይረ። ጌጋ እዩ እሱ። ንሕና ምስ ቢንያም ፅቡቕ ርክብ ኣለና። ዋላ እኳ ንቢንያም ረኺብና ከነዘራርቦም ፓርትነርሽፕ ክንገብሮ እንተዘይከኣልና፣ ምስ ቢንያም ግን ርክብ ዘለና ኢና። በጃኹም ከምኡ ጌርኩም ብኣሉታ ኣይትጥቀሱና ኢሎምኒ። ኣነ ድማ ሕጂ እውን ናባኹም የሕልፍ ኣለኹ። ብኣሉታ ክጠቕሶም ናይ ዝኾነ ኤርትራዊ ትካል ሕማቕ ክረክብ ወይ እውን ፀገም ከጋጥሞ ድሌትን ባህግን የብለይን። እንታይ እዩ ግን ኣገይን ኣነ ኣብታ ግዜ እቲያ ክዛረብ ከለኹ እውን ቢንያም እንታይ ርክብ ኣለዎ፣ እንታይ እዩ እቲ ኩነታት ኣብርሁልና እየ ኢለ። ስለዚ ንሳቶም ድማ ንቢንያም ረኺብና እውን እቲ ዝድለ ነገር ክንገብሮ ድልውነት ኣለና፣ ምስቲ ዘሎ ውድድራት ክንረኽቦ ስለ ዘይከኣልና ኢሎምኒ። ስለዚ እታ ዝበሉኒ ናባኹም የመሓላልፍ ኣለኹ። ብሰንከይ እንጌሮም ክዕፆ ወይ እውን ስርሖም ክዕፆ ድሌተይ ከም ዘይኮነ ክትፈልጡለይ ድማ ይደሊ ማለት እዩ። So ንኩሉ ክገልፅ ከለኹ እዛ ዝብላ ዘለኹ ናብቶም ዝግብኦም ሰባት፣ ናብቶም ናይ ኤክስፖ ሓበሻ ዝብል ክዳውንቲ ዘፍርዩ ናባቶም ክትበፅሕ ተስፋ ገብር። ናተይ ክትጅምር ቀሪባ ኣላ ሕጂ። ፅቡቕ ዝኾነ ሓበሬታ ክህብ እየ ንዝተወሰነ ግዜ ክሳብ ዝኣልይዋ። ኦፊሻል ቻነል ኣነ ዝከታተሎ ምሉእ ኮሜንተሪ ዘለዎ is starting now። ስለዚ this is going to give me brilliant ዝኾነ ሓበሬታ ኣለኒ። ሕጂ ኦልሬዲ ጀሚሩ ኣሎ። 53 ኪሎ ሜትር ተሪፉ ኣሎ። So this is all good now። ካብዚ ንንየው ከምቲ ሓደ ሕልኩስ ዝኾነ ዌብሳይት የርኢ ፀኒሐ፣ ሕጂ ግን ብሪሊየንት ዝኾነ እየ ዝርኢ ዘለኹ። So as we can see ሓንቲ ጉጅለ እታ ዓንተቦ ዝሃደመት 1 ደቂቕን 15 ሰከንድን መሪሓ ኣላ። እታ ዓባይ ጉጅለ ድማ ትሕንበብ ኣላ፣ ከተረክብ ትፍትን ኣላ። And ኣብ ስዊስ ዘለኹም SRF ገይሮም ኣለዋ፣ ብ SRF ክትርእይዎ ትኽእሉ ኢኹም። Probably ኣብ ላይቭ ስትሪም ስለ ዝርእዮ ዘለኹ ኣነ፣ ኣብቲ ግን ምናልባት SRF ኢንፎ ክኸውን ይኽእል እዩ። ኣብ ስዊስ ዘለኹም፣ ኣብ ካልእ ሃገር ዘለኹም ድማ በብናትኩም ኣብ ስዊስ የመሓላልፍዎ ስለ ዘለዉ ንዑ እናረኣኹ ኣብ ላይቭ ስትሪም ናቶም እናረኣኹ እየ ዘምፃልኩም ዘለኹ። And ሓደ ሰብ ብሽክሌታ ብልሽት ኣጋጢምዎ ኣሎ። ፒተር ሳጋን እዩ ዝመስል። I think this is ፒተር ሳጋን። እስከ ድምፂ ክገብራ እየ፣ maybe ኣይትሰምዖን እዮም ግን ና ኣይኮነ፣ ወዲ ጋንቱ ንፒተር ሳጋን እዩ። By the way ኣብዚ ውድድር እዚ መን ተሳቲፉ ኣሎ? ፒተር ሳጋን ንቢንያም ሞዴሉ ዝነበረ፣ ንቢንያም ኣብነት ዝኾኖ ዝነበረ ተወዳዳሪ ሎሚ ይወዳደር ኣሎ። ናቱ ኣብ 2011፣ 12፣ 13 ብጣዕሚ ሓያል ኮይኑ ሞራል ዝስምዓኒ ከም በዓል ፒተር ሳጋን እናበለ እዩ ዝዛረብ ቢንያም። ኣብዚ ውድድር ምስ ቢንያም፣ ኣብ ጎኒ ቢንያም ንሃገሩ ወኪሉ፣ ስሎቫኪያ እዩ ሃገሩ፣ ንሃገሩ ወኪሉ ይፃወት ኣሎ። ስለዚ ከምኡ እውን ኖርዌጃዊ ድዩ ዋላ ዴንማርካዊ ማት ፔደርሰን ናይ ሊድል ትሬክ ወዲ ጋንቶም ገለ ብልሽት ኣጋጢምዎ ኣሎ። ሓደ ካብቶም ክዕወቱ ዝኽእሉ ኣብ ስፕሪንት እዩ። እሱ እውን ብሽክሌታ ኣበላሽዩ ይቕይር ኣሎ። ማት ፔደርሰን ማለት ኣብቲ ናይ ቱር ዲ ፍራንስ ኣብቲ መጀመርያ ብጣዕሚ ሓያል ዝነበረ፣ ቢኒ ቀዳመይቲ ስፕሪንት ገይሩ ክዕወት ከሎ ንማት ፔደርሰን እዩ ስዒሩ። ስለዚ ጎማ ተበላሽይዎ ኣሎ። ናይ ሆፕ ከርክብ ሓደ ካብቶም ዓበይቲ ተወዳደርቲ ወዲ ጋንቶም ንበዓል ኣማኑኤል ገብረእግዚኣብሄርን ናትናኤል ተስፋጽዮንን እዩ። So ይቕይሩሉ ኣለዉ ጎማ። Too bad። By the way ቢኒ ዝኾነ ፀገም ተጋጢሞ ኢንተርማርሼ መኪና ሒዞም ይስዕብዎ ኣለዉ። ከምኡ ድማ ኣሰልጣኒ ሳምሶም ካልኦት ኤርትራዊ ቲም እውን ኣብኡ ከም ዘላ ብሓደ ኣብ መኪና ገይሮም ዘውፅዎ ስእሊ ርእየ ነይረ። ስለዚ so far we can see እታ ንሪኣ ዘለና 51.1 ኪሎ ሜትር ከይዶም ኣለዉ። And yes፣ እቶም ሓየታ ዓባይ ጋንታ ክትስሕብ ኣላ። እዞም ክልተ ካብ መጀመርያ እሶም ድዮም ጋፕ ኣግፊሖም ዘለዉ ዋላ ኣብ መንጎኦም ካልእ ካላ? ኣየርላንዳውን ሓደ እቶም ናይ መጀመርያ መስለኒ ቁሩብ ወሲኾም ናይ፣ I don't think so። እቶም ቅድሚት ዘለዉ መን ምዃኖም exactly ኣይፈለጥኩን ኣለኹ። ክልተ ግሩፕ ኣላ። ሓንቲ 1 ደቂቕን 13 ሰከንድን ፈልያ ከላ ኣላ። እታ ካልኣይቲ ጉጅለ ድማ 17 ሰከንድ መሪሓ ኣላ ካብታ ፔሎቶን ወይ እቶም ዝበዝሑ ተፃወትቲ ዘለዋ ማለት እዩ። ኣበይ ትሪኦ ኣለኻ ዝብል ዘሎ ኣብ ስዊዘርላንድ ስለ ዝቕመጥ SRF ዝበሃል ኣሎ። ኣብኡ ክትርእይዎ ትኽእሉ ኢኹም። SRF ዝበሃል ኣሎ። ግን I think ሪስትሪክሽን ክህልዎ ይኽእል እዩ። ኣብ ሙሉእ ዓለም ዝዝርጋሕ ቻነል ኣይመስለኒ። Maybe ኣብ ስዊስ ጥራይ ክኸውን ይኽእል እዩ። Not sure። ከምኡ ድማ yes፣ let me have a look። 50.4 ኪሎ ሜትር ተሪፍዎም ኣሎ። ሕጂ እታ ፔሎቶን ትመፅእ ኣላ። እስከ ቢኒ የምፅኡልና ኢኻ። ቤኒ ዘሎ እዚ ቢኒ እኮ ክንሪኦ ይከኣልና ኣለና። እንታይ ደለ ኣብ መንጎ ኣብ ድሕሪት ተዓፅዩ ስለ ዘሎ ኣይረአን እዩ ዘሎ ቢኒ፣ ግን ኣብታ ጉጅለ ከም ዘሎ ግን ዝተቐየረ ኩነታት ስለ ዘየለ ክልቲኦም እቲ ማት ፔደርሰን ዝበሃል ዴንማርካ እውን እቲ ስሎቬንያ እውን ስሎቫኪያ ተሪፎም ዝነበሩ ከርክቡ ካሜራ ኣብኦም ስለ ዘላ ኣነ ይርእን እየ ዘለኹ። እቲ ካሜራ I think ብዝሒ ካሜራ እውን የብሉን ክኸውን ይኽእል እቲ ውድድር ምስቲ ብዙሕ ውድድራት ኣብ ኦሎምፒክ ዝካየድ ዘሎ። So እቲ ፀወታ ኣብቲ ዓባይ ጉጅለ ብቤልጁም እዩ ዝቕለስ ዘሎ። ቤልጁም ብዙሕ ተወዳደርትን ሓያላት ተወዳደርትን ስለ ዘለዋ ነታ ዓባይ ጉጅለ ዝቕልስዋ ዘለዉ እሳቶም እዮም። And alright፣ let me ሕጂ ናብ ሓንቲ ጥዕምቲ ደርፊ ከስምዓኩም እየ ክሳብ ኔክስት ሓበሬታ ዝበኩም። ኣይትሕተተኒ ኣበይ ኹነኻ ኣበይ ኹነኻ ኤሪትራይ ዓደይ ፍልፍሉ። ዓዲ ዞም ጀጋኑ። ከመይና ዓደይ ዓዲ ዞም ሳይሳይ። ኣብ ማእከል ይፈጠር ኣስመራ፣ ኣብ ደቡብ ይፈጠር ባሴራ፣ ኣብ ሳሕል ይፈጠር ኣብ መንሱራ፣ ዓንሰባ ይፈጠር ኣብ ሓሸራ። ኣይትድገመለይ ሕቶኻ ኔበሎ ኔበሎ፣ ዳግማይ ከይተልዕሎ። ኣይትድገመለይ ሕቶኻ ኔበሎ ኔበሎ፣ ዳግማይ ከይተልዕሎ። ንላዕሊ። ኣብ ባጽዕ ይፈጠር ርእሲ ምድሪ፣ ኣብ ዓሰብ ይፈጠር ገምገም ባሕሪ፣ ኣብ ሳሕል ይፈጠር ኣብ ቃሩራ፣ ራስ ቄሳር ይፈጠር ራስ ዱሜራ። ኣይትድገመለይ ሕቶኻ ኔበሎ ኔበሎ፣ ዳግማይ ከይተልዕሎ። ኣይትድገመለይ ሕቶኻ ኔበሎ ኔበሎ፣ ዳግማይ ከይተልዕሎ። ተሓሳስባኻ ናማዕብል ይኣኽለካ ኣሎ ሸንኮለል፣ ሕቶኻ መልሶ ባዕልኻ፣ ኣነ እሞ ንእንታይ ከብርሃልካ? ዓለም ንቕድሚት ትውንጨፍ ንስኻ ብእንዳ ትንፍ። ነዛ ክብርና ኸይ መንነት መንነት መንነት። ኣብ ኤርትራ ክግበር ዝኽእል ስምዒታት ኮሎ ጌና ከምጽዎ ጀሚሮም ኣለዉ። ኤርትራ ሎሚ ክትኮኖ ትኽእል፣ እዚ ኩነታት እዚ ብዓወት ናይ ቢኒ ክዛዘም ተኽኢሉ፣ ኣብ ኤርትራ ክግበር ዝኽእል ኣትሞስፌር ንኽትርኢ ኢለ። ኦኬ፣ 48.1 ኪሎ ሜተር ዓባይ ጉጅለ ጽቡቕ ትረግጽ ኣላ ኣብዚ እዋን እዚ። እዚ ማለት ድማ እታ ቅድሚት ዘላ ጉጅለ ካብታ 1 ደቂቕን 11 ሰከንድን ብፍጹም ምንቕ ክትብል ከም ዘይከኣለት። ስለዚ ቢኒ still has a chance። ቢኒ ክሳብ ሕጂ ቻንስ ኣለዎ። 47.9 ኪሎ ሜተር ተሪፍዎም ኣሎ። ውድድር ድማ ብሓያል ረስኒ ይኸይድ ኣሎ። እቶም ቅድሚት ዘለዉ ክልተ ተወዳደርቲ እዮም። 1 ደቂቕ ድሮ እቲ ናይ ዓባይ ጉጅለ ብጣዕሚ ይረግፁ ስለ ዘለዉ ብፍጹም ኣይበሉን ኣለዉ። እቶም ካልኦት ሽዱሽተ ተፃወቲ ዝርከብዋ ጉጅለ ድማ ኣላ። ቼዝ ግሩፕ 17 ሰከንድ ነዛ ካልኣይቲ ጉጅለ ክሰድዋ ይደልዩን ኣለዉ እቶም ዓባይ ግሩፕ። ስለምንታይ? ኣብ ሓያላት ተወዳደርቲ ስለ ዘለዉ ንዓታቶም ጽቡቅ ገይሮም ነኺሶም ሒዞሞም ኣለዉ። ኣንተቦ ክብገሱ ከለዉ ነጊረኩም ነይረ፣ ሓያል ጉጅለ ስለ ዝኾነት ክትዕወት ትኽእል ዝነበረት እያ፣ ዝኽእሉ ዝነበሩ እዮም ገለ ኢለኩም ነይረ ምናልባት። ስለዚ ነዛ ዓባይ ጉጅለ ኣይሰድዋን እዮም ዘለዉ። ክሪኦ ከለኹ ኣነ ነዛ ካልኣይቲ ጉጅለ ዝሃደመት ክሰድዋ ኣይደልዩን እዮም ዘለዉ። እምበሺ ከማን ይቐርብዋ ኣለዉ። 16 ሰከንድ ጥራይ እያ መሪሓ ዘላ ካብታ ዓባይ ጉጅለ ማለት እዩ። ስለዚ this is becoming a very very interesting game and yeah, let's see. ክቐርብ ከሎ ጽንሕ ኢልና ምናልባት ኣብ ገለ ገለ ክንገብር ክንፍትን ኢና። So far ኤርትራ እትርእይዎ ዘለኹም ክሳዕ ክንደይ ብሓጎስን ብህንጡይነትን ይጽበይዎ ከም ዘለዉ ነዚ ውድድር። I don't know. I think they will go crazy today. እስከ ንስማዓዮም እንታይ ዝብሉ። ኣላ። ኩሉ እቲ ናቱ ብቕዓት፣ ፊዚካሊ ብቕዓቱ፣ ዋላ እቲ ዲሲፕሊኑ፣ ናይ ዓወት መንፈሱ፣ እቲ ጻዕሩ ገለመለ ክርኢ ከለኹ፣ ዋላ እውን ክዕወት ክሪኦ ከለኹ፣ በቃ ሓደ መዓልትስ ክበጽሕ እዩ ገለ ብሎ ነይረ ማለት እዩ። በቃ ብፍላይ ከዓ ንUCI ኣብ ዝኸደሉ ግዜ ካብኡ እንድሓር እቲ ባይታታት እንዳ ስታይ ስሙዝ እንዳኾነ እዩ ዝኸይድ ኣሎ። ብዙሕ ቻለንጅ ኣሎ፣ ኩሉ ግዜ ቻለንጅ ኣሎ ግን ኦኬ፣ ሕጂ ሓውሲ እታ ሓንቲ ጉጅለ ኣትሊስት ካብ ሕጂ Give me second፣ ነዚኣ እናራኹም ሓበሬታ ክበኩም እየ። 46.6 ኪሎ ሜትር በፂሓ ኣላ እታ ውድድር። What do we see here? Yes፣ ፔሎቶን ብጣዕሚ ይደፍእ ኣሎ። ካብ ኣብ 1 ደቂቕን 5 ሰከንድን ኣውሪድዎ ኣሎ ነቲ ዝነበረ ጋፕ። And okay, what do we see here? Let me፣ ካብ ርሑቕ ዙም ገይሮም የርእዩና ኣለውን። Okay, let me try, let me have a look to ቢኒ። ቢኒ ኣበይ ኣለኻ እስኪ? ቢኒ ኣበይ ኣለኻ? I'm trying to locate ቢንያም። ኣብ ጸቢብ ጽርግያ እዮም ዝኸዱ ዘለዉ። Really፣ ይርኢ ኣለኹ ቢኒ። ኣንበሳ፣ Is really ኤርትራዊ ገለ ቀቢልዎ ከማን ናይ ኤርትራ ማልያ ዝገበረ። ቢኒ is really well positioned። ኣብ ጽቡቕ ድሕሪት ዘይኮነ ኣብ ቅድሚት ኣብ ማእከል እዩ ዘሎ። ናይ ብሓቂ ዘሐጉስ እዩ። ሓደ ኤርትራዊ ገለ ከቐብሎ ርኢና። ኣብ ኣዝዩ ጽዑቕ ህዝቢ ዘለዎ ከተማ እዮም ዝሓልፉ ዘለዉ። ብጣዕሚ ጸቢብ እዩ ጸኒሑ ጽርግያ፣ ከምዚ ዓይነት ጽርግያ ድማ የፍሪ። ቢንያም ኣረጋግጽኡ ክሪኦ ከለኹ ብጣዕሚ ሓይሊ ዘለዎ እዩ ዝመስል። ስለዚ ብሰላም ናብታ ናይ መወዳእታ ደረጃ እንተበጺሑ he is really, he is going to do something, some magic ክገብር ከም ዝኽእል ይረኣየካ። ኣረጋግጹ still full force ን ሓይሊ ከም ዘለዎን እዩ ዝረግጽ ዘሎ። So ከምዚ ናይ ድኻም ምልክት ብፍጹም የብሉን። እቲ ካብታ ኣረጋግጻ ናቶም ትርኢ እንዲኻ። ቢንያም is, it looks ክሪኦ ከለኹ ጽቡቕ ዝኾነ ሓይሊ ዘለዎን ጽቡቕ ዝኾነ ብቅዓት ዘለዎን ኣብ ጽቡቕ ዝኾነ ደረጃ ከም ዘሎን እዩ። እታ ኣብ ቅድሚት ዝነበረት ጉጅለ ክልተ እዮም ነይሮም፣ ተፈላልዮም ኣለዉ። ሓደ ተሪፉ መስለኒ፣ እቲ ሓደ ድማ የጥቅዕ። ሕጂ መጥቃዕቲ ይፍጸም ኣሎ፣ መጥቃዕቲ ይፍጸም ኣሎ መስለኒ። ኦ፣ ሕጂ ብርቱዕ መጥቃዕቲ ይፍጸም ኣሎ። ኦ፣ ማቲው ቫንደርፖል መጥቃዕቲ ገይሩ ኣሎ። Oh my God, this is his favorite። ኣብ ከምዚ ብጣዕሚ እዩ ዘጥቅዕ ንሱ። ከምዚ ናይ ሓጎዝጎዝ ዝመልኦ ጽርግያ እንድዩ። ብርቱዕ ዝኾነ መጥቃዕቲ ፈንዩ ኣሎ ማቲው ቫንደርፖል። ሆላንዳዊ ማቲው ቫንደርፖል ብርቱዕ ዝኾነ መጥቃዕቲ። ድሕሪኡ ድማ ቤልጁማዊ ኣሎ፣ መን ምዃኑ let me have a look። እዚኣ very dangerous መጥቃዕቲ ክትከውን ትኽእል እያ፣ because እዚ ሰብ እዚ ኣጥቂዑ ክዕወት ዝኽእል ሰብ ስለ ዝኾነ። ኣብ ድሕሪኡ ሓደ ቤልጁማዊ ተወዳዳሪ ኣሎ፣ ኤቨንፖል ይመስለኒ፣ ግን ጌጋ ይኽላለይ። ሬምኮ ኤቨንፖል ክኸውን ይኽእል እዩ። ክልተ ብርቱዕ ዝኾነ መጥቃዕቲ ኣብ ጽብብ ዝበለ ጽርግያ ገይሮም ኣለዉ። ድሮ ድማ ከምኡ ዓይነት እዩ ዘጥቅዕ እቲ ማቲው ቫንደርፖል ዝበሃል። ኣብ ወርልድ ቻምፒዮንሺፕ እውን ብከምዚኣ መጥቃዕቲ እዩ ተዓዊቱ ነይሩ። So we see he's doing really, really good። Interesting መጥቃዕቲ ምዃኑ እስከ ገለ ቁሩብ ሓበሬታ ካብቲ ኮሜንቴተር ክሰምዕ። ናይ ግራቨል ነይራ። ልክዕ ከምዚ ናይ ክላሲክ ፀወታ ዝብለካ ዘለኹ ናይ ዋን ደይ ሬስ፣ ሙሉእ ፅርግያ ሮድ ሬስ ዘይኮነስ ኣብ ሓመድ ትኣቱ፣ ጠረብረብ ዘለዎ የማን፣ ንሓደጋ ዝያዳ ቁሉዕ ኢኻ። እቲ ገጢምካዮ ትመፅእ ብሽክለታ እቲ ዋላ እቲ ሮታ ካሊእ እዩ። ድማ ስኒ ፍልይ ዝበለ ፀወታ እዩ። ተሻዒ። So እንታይ ንርኢ ኣለና? ከይሰድዎ ዝፍትኑ ዘለዉ ኣይመስልን እዩ፣ ግን እቲ መጥቃዕቲ ግን ብርቱዕ ከም ዝኾነ እዩ እቲ ንሪኦ ዘለና። መጥቃዕቲ ናይ ቫንደርፖል ብጣዕሚ ብርቱዕ ዝኾነ መጥቃዕቲ ገይሩ ከም ዘሎ ኢና ንርኢ ዘለና። I'll give you an update። ዋልና ስለ ዘሎ ብቢንያም፣ ናይ ቢንያም ግርማይ ገይረ እየ ዝገብሮ ስለ ዝበለት ኣብ ባሕሪ ኣለና። ዋርዛ ቢንያም ግርማይ እዚ ናይ 2002 ናይ ጢልያን ተዓወተሉ። So ቤልጅም፣ ኔደርላንድስ ካልኦት ክልተ ሰባት ድማ ተወሲኾሞም ኣለዉ። Let's see፣ ማቲው ቫንደርፖል ዝርከባ ጉጅለ ጽቡቕ ትደፍእ ኣላ። እቲ ፔሎቶን ግን ስቕ ኢሉ ድዩ ክሰዶም ወይስ እንታይ እዩ? We will see። ያ፣ ስቲል ይደፍኡ ኣለዉ እቶም ቫንደርፖልን ጉጅልኡን ዝወፁ። I think እሳቶም እዮም መስለኒ። ኦልሞስት እቲ ቀዳማይ ዝነበረ ድሮ ከርክብዎ ደልዮም እዮም። እቲ ውድድር 43.8 ኪሎ ሜትር ተሪፍዎ ስለ ዘሎ ብጣዕሚ ፃዕቂ ዘለዎ ውድድር እናኾነ ይመፅእ ኣሎ። ቢኒ ግርማይ፣ እዚ ኸዓ ቀጠልያ ማልያ፣ ኣብዚ ኸዓ ኣሎ ቀጠልያ ዋርዛ፣ ኩሉ ቀጠልያ፣ ቀጠልያ፣ ኩሉ እዚ ባርኮ ቀጠልያ መሊእናዮ። ካብ ኖርወይ ዝመፁ ኣለዉ፣ ካብ ደኒማርካ መፂና፣ ካብ ጢልያን መፂና፣ ካብ ስዊዝ መፂና፣ ካብ ባዘልያ። ዋርዛ ቢኒ፣ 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 ኩሉ ንዓኻ እዩ ዘሎ፣ ኩሉ ንዓኻ ኢና፣ ኩሉ ከይስና ብቢንያም ፅባሕ ኣኖ ናይ ጓልና። Thank you። ርግኣት ካብ ጥልያን ዝሰደደቶ ቪድዮ እዩ። ናይ ብሓቂ ደስ ዘብል፣ ንቢንያም ብዙሕ ሰብ ኣብ ብዙሕ ኩነታት ብኡ ይኾርዕን ይሕጎስን ከም ዘሎ ዘርኢ ኩነታት ኢና ንርኢ ዘለና። ቢንያም is becoming a sensation, but it is what it is። ናይ ብሓቂ ዘሕጉስ ኢና ንርኢ ዘለና። እቲ ውድድር ኣፕዴት ክበኩም እየ። ኦኬ፣ ቫን ኣርት ኣሎ ኣብታ ጉጅለ ዝሃደመት ምስ ቫንደርፖል፣ እቲ ቤልጅማዊ ዝበልኩም ቫን ኣርት እዩ ዘሎ። ስፕሪንተር እዩ፣ ግን ምስ ቢንያም ከዓ ዝኾነ ይኹን ቻንስ ከም ዘይብሉ ርኢና ኣለና። ስለዚ ያ፣ let's have a look into ክሳዕ ክንደይ ክደፍኡ ይኽእሉ። እታ ፔሎቶን፣ እቲ ዓቢ ፔሎቶን ራብዓይ ጋንታ እዩ ኮይኑ ዘሎ ሕጂ እቲ ፔሎቶን፣ ክሳዕ ክንደይ ክሰዶም ይኽእል፣ we will see። እቲ ቀዳማይ ዘሎ ጉጅለ 49 ሰከንድ፣ 50 ሰከንድ እዩ መሪሑ ዘሎ። ስለዚ እቲ ጉዕዞ ክንደይ ተሪፉ ኣሎ ይነግረኩም ጸኒሐ። እቲ 42.9 ኪሎ ሜትር ጠቕላላ ተሪፍዎም ኣሎ። ላይቭ ስትሪም ናተይ ካብ ቁርብትለይ የብለኒ ኣሎ። ምናልባት ክቆርፅ ይኽእል እዩ፣ ከም ብሓድሽ ክገብር ክግደድ እየ። ሶሪ፣ ኣፕዴት ክበኩም ኣለኒ። ገለ ግሊች ኣለዎ፣ እንታይ ክኸውን ከም ዝኾነ I don't know። ንዓኹም ይስማዓኩም ኣሎ ድዩ? ገለ ቁሩብ ዊርድ ዝኾነ ርኢ ኣለኹ። 42.4 ቫንደርፖል፣ ቫን ኣርት፣ ከምኡ ድማ ኣላ ፊሊፕ፣ ጆርገሰን፣ ከምኡ ድማ ሓሙሽተ እዮም። ስለዚ ሆላንድ፣ ቤልጅም፣ ሓሙሽተ ተወዳደርቲ እዮም ዘለዉ ኣብዛ ጉጅለ እዚኣ። I think እዚኣ እታ ሓያል ጉጅለ ክትከውን ትኽእል እያ። ግን 42 ኪሎ ሜትር መሪሖም ከይዶም ክዕወቱ ድዮም? It's yet to be seen. No, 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 no. ኦልሬዲ ጎዲሉ 27 ሰከንድ ኮይኑ ኣሎ መስለኒ። ሊደር 22፣ ቼዝ ሊደር 27 ሰከንድስ። ጽቡቕ ዝረግጹ ዘለዉ ይመስሉ፣ ግን ክመሪሖም ነታ ፔሎቶን ን42 ኪሎ ሜትር በዚ ዝኸድዎ ዘሎ መሪሖማ ክኸዱ እዮም ክንብል ግን ከቢድ ክኸውን ይኽእል እዩ። ኦኬ። ቫንደርፖል፣ ቫን ኣርት ሃዲሞም ደኣ 50-50 እያ ንቢኒ፣ 50-50። ያ ግን ጽቡቕ ኣለኻ፣ ሃባብቲ ትብል ዘለኻ ጽቡቕ እዩ፣ ግን I think ነዊሕ ስለ ዝኾነ እቲ ውድድር ጆን ሄሊ እዩ ቅድሚት ዘሎ። I think ከድምዕ ዝኽእል ዝነበረ ኔደርላንዳዊ ግን I think እናደኸመ መፅዩ። 41.4 ኪሎ ሜትር መሪሖም ከይዶም ክዕወቱ እዮም ክትብል ከቢድ እዩ። ምናልባት ጋፕ ናይ 2 ደቂቕ ናይ 3 ደቂቕ እንተረኺቦም ቫንደርፖል ዝርከባ ጉጅለ ክዕወቱ ከም ዝኽእሉ ይረኣየካ እዩ። ምክንያቱ እቲ ዘሎ ዓቐበታት እውን ናቱ ስታይል ስለ ዝኾነ ክሳዕ ክንዱ ከብል ኣይክእልን እዩ። ባት እቶም ፔሎቶን ክሳዕ ክንዱ ክሰድዎም ይኽእሉ ድዮም? ን41 ኪሎ ሜትር መሪሖም ከይዶም ክዕወቱ ድዮም? I don't think so። ማለት ኣነ ከም ዝመስለኒ እቲ ሕቶ እተን ክለባት ኣብቲ ዓቢ ፔሎቶን እውን ቤልጅየም ይፃወቱ ስለ ዘለዉ፣ ምናልባት እቶም ካልኦት ክለባት ስፕሪንተርስ ናቶም ከዕውትዎም ዝኽእሉ ክሳዕ ክንደይ ክሰርሑ ይኽእሉ፣ ንሱ ክንርኢ ኢና። ስለዚ ፈረንሳ፣ ቤልጅየም፣ ኔደርላንድስ፣ ኣሜሪካ ኣለዉ ኣብዚ ቀዳመይቲ ጉጅለ። ባት 39 ሰከንድ ጥራይ እዮም ቅድሚት ዘለዉ። ቨሪ ክራውድድ ዝኾነ ጽርግያ እዮም ዝሓልፉ ዘለዉ። ብዙሕ ሰብ፣ ብዙሕ ደጋፊ ኣለዎም። 47 ደቂቕ ከይዱ ኣሎ። እቲ 40.6 ደቂቕ ተሪፍዎም ኣሎ። ነዚ ይመስል። ጋይስ፣ ምናልባት ጽንሕ ኢለ ከም ብሓድሽ ክገብር እየ። ሲግናል ይህበኒ ኣሎ። ነዛ ሕጂ ዘላ ኣብዚ ተርሚኔት ክገብራ እየ። ምናልባት ጽንሕ ኢለ ምስ ቀረቡ ገለ ክገብር ክፍትን እየ። ቢካዝ I think እዚ ሶፍትዌር ኣነ ዝጥቀመሉ ዘለኹ ገለ ግሊችስ ይፈጥር ኣሎ። Let's see how far this can go. But ነዚኣ ደርፊ እናሰማዕኩም ጽንሑ እስከ። ዓድኻ ኣበይ ሩባኻ? ኣይትበለኒ ኣሎ፣ ኣይትሕተተኒ፣ ኣበይ ሑዳኻ? ኣብ ናብዚ ዓደይ፣ ጀጋኑ ዓደይ፣ ጀጋኑ ዓደይ፣ ኣለና ዶ? ዛዛ ዓደይ ዘይፈለጣ ተሎ፣ ተበራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ፣ ጀና እያ ሃፍታም ብተፈጥሮ። ተሰዊኦም ንሓንቲ ኤሪትራ፣ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ፣ ከይበሉ ዓደይ ዓድኻ። ኣበዩ ዓድኻ ተበሉኻ፣ ኤሪትራዊ በሎ። ኩልና ብሓባር፣ ብሓባር፣ ብሓባር። ኤሪትራዊ በሎ። ኣበዩ ዓድኻ ተበሉኻ፣ ኤሪትራዊ በሎ። በሎ ማታዲ። ኣበዩ ዓድኻ ተበሉኻ፣